ሰላም ተኸታተልቲ ቻነልና፣ ሎማዓንቲ ናይ ፋሚልን ናይ ኮሚድን ትሕዝቶ ዘለዎ ቢኒ ማዲሰን ዝብል ፍሉይ ፊልም ሒዘልኩም መፂአ ኣለኹ። ሓደሽቲ ተኾይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ጀምርዎ። ክሳብ መወዳእታ ሰናይ ፃንሒት። ቢሊ ወዲ 27 ዓመት ሰብኣይ እንከሎ ከም ህፃን ዝነብር ወዲ እዩ። ኩሉ ዝገብሮ ነገር ይሰቲ፣ ምስቶም ኣዕሩኽቱ ዘይረብሕ ፕራንክ ይጫወት፣ ናይ ኣጓላት ማጋዚን እናረኣየ እውን ይውዕል። ቢሊ ዓመታት ሓሊፎሞ ሰብኣይ ዋላ ይቀየር፣ ሕልንኡ ግን ገና ብህፃኑ እዩ እኒአ። ኣቦኡ ብራያን ድማ በዚ ነገር እዚ ብጣዕሚ እዩ ዝርበሽ ኣሎ። ኣቦኡ ኣብታ ሃገር ካብ ዝርከቡ ዓበይቲ ሬስቶራንታት ወናኒ ሓደ እዩ። ኩሉ ግዜ ሃፍቱ ንወዱ ናይ ምውራስ ድሌትን ሕልምን ነይርዎ። ይኹን ደኣ እምበር ቢሊ ናይ ኣነባብራ መንገዱ ገና ናይ ቆልዑት ስለ ዘሎ እቲ ውሳነ እሱ ደጊሙ ክሓስበሉ ይግደድ። ሓደ መዓልቲ ብራያን ነቶም ናይ ቢዝነስ መሳርሕቱ ንድራር ናብ ገዝኡ ይጽውዖም። ካብዞም ኣጋይሽቲ እዚኦም ካረልና ኤሪክ ዝበሃሉ ናይቲ ድርጅት ማናጀርን መሳርሕቱን ንብራያን ይርከብዎም። ካሮልና ኤሪክ ምስ ብራያን ንነዊሕ ዓመታት ምስኡ ሰሪሖም እዮም። ከበድቲ ውሳነታት ንኽውስን ድማ መማኽርቱን መዋስንቱን ንሳቶም እዮም። ንዓመታት ሓቢሮም ስለ ዝሰርሑ ድማ ርክቦም ብጣዕሚ ናይ ቀረባ ክኸውን ጀሚሩ እኒአ። ብራያን ኣብቲ ኣኼባ ናይ ጥሮታ ሰዓቱ ከም ዝኣኸለ ንኹሎም ክዛረብ ክምኩር እንከሎ ቢሊ ዘረባ ብዝጀመረ ቁጽሪ እናቋረጸ ይርብሾ። ኤሪክ ንቢሊ ስለ ዘይፈትዮ ክንዲ ዝተኽኣሎ ቆልዓ ቆልዓ እናተጫወተ ንክቕጽል ይገብር። ከምዚ ኢሉ ድማ ቢሊ ናይቲ ካምፓኒ ወራሲ ክኸውን ኣይኽእልን። ንቢሊ ብገጹ መስሓቂ ምስልታት እናሰርሐ ዓው ኢሉ ከም ዝዛረብ ይገብሮ። በዚ ድማ ብራያን ተናዲዱ ካብቲ ክፍሊ ንክወጽእ የገድዶ። ካብኡ ተባሪሩ ቢሊ ምስ ኣዕሩኽቱ ናብ ሓደ ሬስቶራንት ከይዶም ምግቢ እናበልዑ ይጸንሑ። ከምቲ ልማዶም ዓው ኢሎም እናተዛረቡን እናተዘኣኣሱን ንዓበይቲ ሰባት ፕራንክ ይገብሩ። ኣብቲ ገዛ ኤሪክ ቢሊ እንታይ እንታይ ከም ዝገበረን እንታይ እንታይ ከም ዝገብር ኣሎን ነቦኡ ብራያን እናነገረ እቲ ትካል ክርከቦ ከም ዘይኽእልን ንዕኡ ከውርሶ ከም ዘይብሉን ንብራያን ከእምኖ ይምክር ኣሎ። ካሮል ግን በቲ ገጽ ቢሊ ከመሓይሽ ከም ዝኽእልን ቀልጢፎም ተስፋ ክቆርጹሉ ከም ዘይግባእን ይነግሮም። ኤሪክ ሽዑ እወ ሓቅኻ ኢኻ፣ ተስፋማ እኒኦ እዩ ዋላ ይበል ደኣ እምበር ንቢሊ ክንዲ ዝተኽኣሎ ከጥፍኦ እዩ ዝደሊ ኣሎ። ምኽንያቱ እቲ ካምፓኒ ድሕር ደኣ ብራያን ኣውሪስዎ ዋላ ንኡ ቀቲሉ ወናኒኡ ክኸውን ይኽእል እዩ። ስለ ዝኾነ ድማ እቲ ዋና ተፎኻኻሪኡ ካብ ወንበር ንምውጻእ ክንዲ ዝተኽኣሎ እዩ ዝምክር ኣሎ። ንምሸቱ ብራያን ንቢሊ ዓብዪ ውሳነ ከም ዝተገበረ ከፍልጦ ናብቲ ላይብረሪ ይጽውዖ። ምስ ተኣከቡ እቲ ትካል ንኤሪክ ከረክቦ ከም ዝሓሰበን ቢሊ ሰንኪ ቁልዕነትካ እዚ ካምፓኒ ኣምሊጥካን ኢሉ ይነግሮ። ቢሊ በዚ ዜና እዚ ብጣዕሚ ይድንግጽ። ምኽንያቱ ቅድሚ ሕጂ ኣቦኡ ዝኾነ ነገር ሓቲትዎ እምቢ ኢልዎ ኣይፈልጥን። ነቦኡ ኤሪክ ሕማቕ ሰብ ምዃኑን ከም ዘይግደስን ሰራቒ ምዃኑን ይነግሮ። ብራያን ግን ውሳንኡ ኣጽኒዑ ሒዝዎ እኒአ። ምኽንያቱ እቲ ትካሉ ንሱ ጥሮታ ምስ ወጸ ክንከባኸበሉ ዝኽእል ሰብ ንሱ ጥራሕ እዩ እኒአ። ቢሊ ግን ትምህርቲ ጀሚሩ ክሳብ ዝውድእ ኩሉ ግዜ ኣቦኡ ጉቦ እናኸፈለ ከም ዘሕልፎ ነበረን ሓንቲ ቃል ከይተምሃረ ከም ዝሓለፈን ይነግሮ። ካሊእ ይትረፍ ABCD ክንደይ እዮም ተባሂሉ ተሓቲቱ ሰለስተ ኢሉ ምስ መለሰ ከም ዝሓልፍ ገይረንኦ። ካሊእ ይትረፍ ቢሊ ናይ ሃይስኩል ደረጃ ትምህርቲ እውን ስለ ዘይብሉ ምስ ኤሪክ ናይ ምፍኽኻርን ናይ ምንሕንሕን ዓቕሚ የብሉን። ቢሊ በዚ ውሳነ ብጣዕሚ ሓሪቑ ስለ ዝነበረ ናቦኡ እናጎየየ ከይዱ ንዘን ዝመጻ ኣለዋ ክልተ ሰሙን ኣብ ኩሉ ትምህርቲ ቤታት ክመሃር እየ፣ ብስነ ስርዓት ኣጽኒዐ ድማ ክሓልፍ እየ። እንድሕር ደኣ ከምዚ ገይረ ትምህርቲ ወዲኤ እቲ ትካል ንዓይ ተረክበኒ ኢሉ ነቦኡ ክሓቶ እንከሎ ኣቦኡ ተሓጒሱ እዚ ተጌርካማ ንዓኻ ዘይህበሉ ምኽንያት የለን ኢሉ ይስማዕምዖ። እንድሕር ደኣ እዚ ኣብ ክልተ ሰሙን ዘይወዲእካ ግን ኤሪክ እቲ ፕሬዚዳንት ናይ ትካልና ክኸውን እዩ ኢሉ ምስ ኣፍለጦ ብራያን ናብ ብዙሓት ሰባት ደዊሉ ንቢሊ ናብ ካልኣይ ክፍሊ ከም ዝምለስ ይገብሮ። ብጽባሒቱ ንግሆ ናይ ገዝኦም ሰራሕተኛ ኳኒታ ምሳሕ ኣዳልያ ናብቲ ኣፍ ደገ ባስ ክጽበ ትሰዶ። ቢሊ ኣብቲ ኣፍ ደገ ትጽቢ ምስ ኣርፈደ እታ ባስ ጠጠው ከይበለት ሓሊፋቶ ትኸይድ። ናብቲ ትምህርቲ ቤት ምስ ኣቦኡ ምስ ከደ መጀመርታ ዝሪኦ ሰብ ናይ ሳልሳይ ክፍሊ መምህር ዝኾነት ቬሮኒካ እያ። ቬሮኒካ ቢሊ መማህርታ ስለ ዝነበረን ሕንቁቕ ወዲ ሃፍታም ብምዃኑን ምንም ኣይትፈትዮን። ቢሊ ካብ ቬሮኒካ ተፈልዩ ናብ ክላሱ ከይዱ ነቶም ሓደሽቲ መማህራኑ ይረኽቦም። ምስኣቶም ድማ ቀልጢፉ ይመሳሰል። ምኽንያቱ ዋላ ዕድምኡ ዓብዪ ይኹን ደኣ እምበር ሕልንኡ ገና ናይ ቆልዑት ኣተሓሳስባ ስለ ዘለዎ ምስቶም ህፃውንቲ ቀልጢፉ ይረዳዳእ። ነበረያ ነበረ ይሰምዑ፣ ኩዕሾ ይጫወቱ፣ ኣብ ዕረፍቲ እውን ብሓደ ይድቅሱ። ከምኡ እውን እቲ ካሊእ ግዜ ኣብ ካልኣይ ክፍሊ ዝመሃሮ ነገር ይመሃሩ። ትምህርቲ ምስ ተወድአ ሓንቲ ኣዶ ቆልዓ ክትወስድ ምስ መጸት ንቢሊ ኡሪኣቶ ክትጀንጅኖ ትጅምር። እናውግዑ እንከለዉ ወዳ ቢሊ ወዲ ክላሱ ምዃኑ ምስ ተዛረበት ግን ብጣዕሚ ትግረም። እዚ ሓድሽ ትምህርቲ ጀሚርዎ እኒአ ቢሊ ብጣዕሚ ጽቡቕ እዩ ኮይኑሉ እኒአ። ብብዙሓት ሰባት ይፍቶ ኣሎ። ካሊእ ይትረፍ እተን መማህራን ብፍላይ ከዓ ብወይዘሮ ሊፒ ብጣዕሚ እዩ ዝፍቶ። ዋላ ሓደ ሓደ ግዜ ማስቲሽ ይብላዕን ምስ ካልኦት ቆልዑት ይበኣስን ኣብ ናይ ህንፃውንቲ ሽንቲ ቤት ምሻን ይቸገርን ቢሊ ብጣዕሚ እዩ ሕጉስ እኒአ። ኣብ ናይ ስእሊ ፈተና ሰማያዊት ደርሆ ስኢሉ ቀዳማይ ክፍሊ ይሓልፍ። ነዚ ድማ ኣብ ገዝኡ ዓብዪ ድግስ የዳሊ። እቲ ምድላው ፒንያታ ኣላ። ኣብ ውሽጣ ድማ ብጣዕሚ ብዙሓትን ክባራትን ቸኮሌታት ኣለዉ። ኣቦኡ ብራይን ኣብ ቢሊ ምንም ተስፋ ስለ ዘይጸንሖ ሕጂ ባዕሉ ብምሕላፉ ብጣዕሚ እዩ ተገሪሙ እኒአ። ቢሊ ምሕላፉ ዘይሕጉሱ ሓደ ሰብ ተሃልዩ ግን ኤሪክ እዩ። ምኽንያቱ ድማ እንድሕር ደኣ ቢሊ ከምዚ ኢሉ ቀጺሉ ኤሪክ እቲ ካምፓኒ ክወርሶን ካሊእ ይትረፍ ነቲ ናይ ትምህርቲ ቤት ጽሬት ሰራሕተኛ ንቢሊ ብደንቢ ገይሩ ንኽከታተሎ ቅርሺ ይኸፍሎ። ቢሊ ኣብ ካልኣይ ክፍሊ ምስ ኣተየ ብጣዕሚ ክኸብዶ ይጅምር። ይኹን ደኣ እምበር ቁሩብ ምስ ሞኻኸረ ምስ ሓንቲ ቆልዓ ሕቶን መልስን ይገጥም። ብቐሊሉ ስለ ዝሰዓረ ድማ ብጣዕሚ ይሕጎስ። ካልኣይ ክፍሊ እውን ከምኡ ኢሉ ምስ ሓለፈ ኣብ ገዝኡ ካብቲ ዝሓለፈ ዝዓበየ ድግስ ይገብር። ንኹሎም ደቂ ክላሱን መምሃራኑን ጸዊዑ ምስኣቶም ይጫወት። ኤሪክ እውን ኣብቲ ምድላው ተዓዲሙ መጺኡ እኒአ። ግን እዚ ነገራት እዚ ስለ ዘየሐጉሶ ኣሎ ቢሊ ከም ዘይሓልፍ ንምርግጋጽ ዓብዪ ነገር ምግባር እዩ ዝዳሎ ኣሎ። ብጽባሒቱ ቢሊ ሳልሳይ ክፍሊ ጀሚሩ ናብ ትምህርቲ ቤት ክኸይድ እንከሎ ቬሮኒካ መምህሩ ኮይና ትጸንሕ። ቬሮኒካ ንቢሊ ዋላ ብዙሕ ኣይትፍተዮን ብዙሕ ትደንድኖን ቢሊ ብጣዕሚ ይፈትያ ስለ ዝነበረ ሓጒሱ እዩ ናብ ትምህርቲ ዝመጽእ ነይሩ። ምእንቲ ክትሪኦን ክትቀርቦን ጥራይ ብዙሕ ግዜ ይርብሽ ነይሩ። ሓደ መዓልቲ ቢሊ ኣብ ደፍተሩ ክዳን ዘይብለን ኣጓላት እናሰኣለ ይጸንሓ። ክትቆጽዖ ኢላ ድማ ኣብቲ ብላክቦርድ ብጥብቆ ብዙሓት ቃላት ንኽጽሕፍ ትሓቶ። ቢሊ ዝተወሰኑ ቃላት ጽቡቕ ገይሩ ምስ ሰርሐ እታ ሳልሰይቲ ተኣውዮ። ቬሮኒካ እታ ዕድል ተጠቒማ ኣብ ምሉእ እቶም ክላስ ተጻሪፋ ተሕፍሮ። ቢሊ ድማ ብጣዕሚ ተናዲዱ እናተጻረፎም ካብቲ ክላስ እናጎየ ወጺኡ ንገዝኡ ይኸይድ። ጽባሒቱ ንግሆ ናብ ትምህርቲ ንኸይኸይድ ከም ዝሓመመ ኣብ ዓራት ይድቅስ። እታ ናይ ገዝኦም ሰራሕተኛ ኳኒታ ግን እንድሕር ደኣ ካብ ትምህርቲ ተሪፉ መንኮራኹዕታ ንኽትላጸ ከም ዝሕግዛ ትነግሮ። እዚ ጸሊኡ ድማ እናጎየ ናብ ትምህርቲ ይምለስ። ናብቲ ክላስ ምስ ኣተየ ዕድለኛ ኮይኑ ቬሮኒካ ሕምዋ ከም ዝኾነን ናብቲ ክላስ ከም ዘይመጸትን ይንገሮ። ንዓኣ ተኪኡ ድማ ናይቲ ትምህርቲ ቤት ዳይሬክተር ዝኾነ ኣቶ ኣንደርሰን እቲ ክላስ ይሕዞ። ኣብቲ መዓልቲ እሱ ቫላንታይን ስለ ዝነበረ ቢሊ ካብቶም ተምሃሮ ብዙሓት ካርድታት ይመጾ። ኣብቲ ክላስ ዘሎ እቲ ዝሓረፈን እቲ ዝመረጠን ሰብኣይ ስለ ዝኾነ ድማ ብብዙሓት ኣጓላት ክፍቶ ይጅምር። ትምህርቲ ምስ ተወድአ ቢሊ ምስ ሓደ ናይ ሳልሳይ ክፍሊ መማህርቱ ኣብ ገዝኡ ክጫወቱ ይኸዱ። ናፊቖማ ስለ ዝነበሩ ድማ ክልቲኦም ኮይኖም ንቬሮኒካ ደዊሎም የውግዕዋ። ቢሊ ነቲ ዓርኩ ንቬሮኒካ ኣብ ክላስና ትፈትዮ ሰብ መን እዩ ኢልካ ሕተታ ይብሎ። ቬሮኒካ ድማ ቢሊ ኢላ መሊሳትሉ ሓፊሩ እቲ ስልኪ ቀልጢፉ ይዓጽዮ። ብጽባሒቱ ኣብ ትምህርቲ ቤቱ ናይ ፊልድ ጉዕዞ ስለ ዝነበሮም ቢሊ ኣብ ባስ ተሰቒሉ ምስቶም ካልኦት መማህርቱ ይኸይድ። እናኸዱ እንከለዉ ሓደ መማህርቱ ንቢሊ ንቬሮኒካ ኣፍ ልባ ንኽትነኽኣ ኣይትኽእልን ኢሉ ይፈኻኸሮ። ቢሊ ድማ ሰብእነቱን ሕርፍንኡን ንኸርኢ ይኽእል እየ ኢሉ ተሲኡ ይኸይድ። ዝወደቐ መሲሉ ድማ ነኺእዋ ይምለስ። ቬሮኒካ ግን ምስቶም ቆልዑት ከም ዝጫወትሎ ተረዲእዋ ስለ ዝነበረ ስሒቓ ናብ ወንበሩ ትሰዶ። ኣብቲ ቦታ በጺሖም ካብቲ መኪና ምስ ወረዱ ቢሊ ነቲ ዓንተቦ ዝገበርክዎ ነገር ብጣዕሚ ይቅርታ ኢሉ ይሓታ። ቬሮኒካ ናይ ቢሊ ኩነታት ስለ ዝተረድኣ ምንም ከየጨናነቐት ይቕረ ትብሎ። ኣብቲ ቦታ እናተንቀሳቐሰ እንከሎ እቲ ዝፈትዮ መማህርቱ ኣብ ስርኡ ከም ዝሸነን ብጣዕሚ ከም ዝሓፈረን ይርኢ። እቶም ካልኦት ተምሃሮ ንዕኡ ሪኦም ከይስሕቕዎን ንኸየሕፍርዎን ድማ ቢሊ ስርኡ ኣሊኹ ንሱ እውን ኣብ ስርኡ ከም ዝሸነን ኣብ ስረኻ ምሻን ናይ ሓራይፍ ከም ዝኾነን ንኹሎም እቶም ተምሃሮ ይነግሮም። ንቢሊ ሪኦም ድማ ኩላቶም እቶም ቆልዑት ኣብ ስርኦም ይሸኑ። ቢሊ ንኻልኦት ተምሃሮ እናሓገዘ ምስ ረኣየቶ ቬሮኒካ ብጣዕሚ ክትፈትዮ ትጅምር። ድሕሪ ዝተወሰነ ግዜ ቢሊ ኣብ ገዝኡ ሳልሳይ ክፍሊ እውን ስለ ዝሓለፈ ካብቲ ዝሓለፈ ዕጽፊ ዕጽፍጻፍ ዝዓበየ ድግስ ይገብር። ኣብቲ ቤተ መንግስቱ ብዙሓት ቆልዑት ድማ እናተጫወቱን እናጎየዩን ንርኢ። ኣብቲ ምድላው ቬሮኒካ እውን ንቢሊ ውህብቶ ሒዛሉ ትመጽእ። ቢሊ ናይ ኣቦኡ ገዛ እናዛወረ እናርኣያን እናውግዑን እንከለዉ ኣብ ሓደ ኬንዳ ይኣትዩ። ቢሊ ንቬሮኒካ ክስዕማ ንእሽተይ ቀሪቡ እንከሎ ካሮል መጺኡ የቋርጾም። ካሮል ንቢሊ ኤሪክ ብጣዕሚ ሕማቕ ነገር ይሓስበልካ ስለ ዘሎ ተጠንቀቕ ኢኻ። እቲ ሰብ እሱ ሓደገኛ እዩ ኢሉ ዋላ የጠንቅቆ ቢሊ ንኤሪክ ከም ሓደጋ ኣይቆጸሮን። ዕሽሽ ኢልዎ ድማ ይቕጽል። እቲ መዓልቲ እሱ ንደሓር ቢሊ ብደንቢ ከጽንዕን ትምህርቱ ተገዲሱ ክከታተልን ይጅምር። እቶም ቀጺሎም ዝነበሩ ኣርባዕተ ክፍልታት ድማ ከይተጨነቐ ይሓልፎም። ንቬሮኒካ እናቐረባን እናፈተያን ስለ ዝኸይድ ዘሎ ክናፍቓ እንከሎ ፎቶ ኣልዒሉ እናሰዓመ የጽንዕ። ቢሊ ሕዚ እውን ምስቶም ሳልሳይ ክፍሊ መማህርቱ ዕርክነቱ ኣይተቋረጸን። ምሳሕ ሰዓት ድማ ምስኦም እዩ ዘሕልፎ። እቶም ቆልዑት ንሶም ምስኦም ኩዕሾ ክጫወትን ግዜ ንኸሕልፍን ዋላ ይንገርዎ ደኣ እምበር እቲ ክላሳት ንላዕሊ እናደየበ ብዝኸደ ቁጽሪ መጨናነቕን ግዜ ወሳድን እናኾነ እዩ ዝኸይድ ኣሎ። ሻምናይ ክፍሊ ምስ ሓለፈ ደጊሙ ከምቲ ካሊእ ግዜ ዓብዪ ድግስ የዳሊ። ምኽንያቱ ሕጂ ናብ ሃይስኩል ክኣቲ እዩ እኒአ። ኣብቲ ምድላው ድማ ኤሪክ ነቲ ናይ ትምህርቲ ቤት ዳይሬክተር ኣንደርሰን ኣብ ፍልይ ዝበለ ቦታ ንክረኽቦ ይሓቶ። ኤሪክ ብዙሕ መጽናዕቲ ድሕሪ ምግባር ኣንደርሰን ክልተ ህይወት ከም ዝነብር ይረጋገጽ። ኣቶ ኣንደርሰን ሓደ ግዜ ናይ ነጻ ትግል ተባኣሲ ከም ዝነበረን ንሓደ ወዲ ልዕሊ መጠኑ ኮፍ ኢሉ ብምጽናሕ ህይወቱ ከም ዘሕለፎ ይፈልጥ። ብሰንኪ ግጅፈቱ ሰብ ከም ዝቐተለ እንድሕር ደኣ ሰባት ፈሊጦም እቲ ናይ ዳይሬክተር ስርሑ ክስእን ስለ ዝኾነ ኤሪክ እታ ነገር ተጠቒሙ የፈራርሖ። ንቢሊ ንኽተሕልፍ ጉቦ ከም ዝኸፈለካ ንኻልኦት ሰባት ተዛረብ፣ ተዘየለ ግን እዚ ምስጢር እዚ ናብ ኩሉ ክውትኖ ኢሉ ምስ ኣፈራርሖ ኣቶ ኣንደርሰን ዘይምስምዕማዕ ካልእ መማረፂ ኣይነበሮን። ብጽባሒቱ ቢሊ ናብ ሃይስኩል ይኸይድ። ቅድሚ ሕጂ ኣብ ሃይስኩል ተምሃራይ ብዝነበረሉ ግዜ ካብቶም ሓራይፍ እዩ ነይሩ። ሕዚ ግን ከምቲ ሰዓት እሱ ኣይክመስልን። ኣብ ኬሚስትሪ ክላስ ነቲ መምህር ብዙሕ ቀልድታት ቀሊዱ ክስሕቀሎም ይሞክር፣ ግን ማንም ሰብ ኣይስሕቀሉን። ኣብ ጥቕኡ ኮፍ ኢላ ነበረት ቆልዓ ከም ዝርብሻሎን ሱቕ ንኽብልን ጭራሽ ተሓቶ። ኣብ ምሳሕ ሰዓት ካብቶም ሓራይፍ ተባሂሉ ዝቑጸር ሓደ ተምሃራይ ንቢሊ መጺኡ ኣብ ርእሱ ክሬም የፍስሰሉ። ቢሊ እዞም ሓደሽቲ መምሃርቱ ብዙሕ ምቾት ስለ ዘይተሰምዖ ነቶም ናይ ሳልሳይ ክፍሊ መምሃርቱ ክረክብ ይኸይድ። እቶም ቆልዑት ሃይስኩል ከመይ ከም ዘሎ ክሓትዎ እንከለዉ ሓስዩ ኣብኡ ኩሉ ሰብ ጥዑይ ከም ዝኾነን ጽቡቕ ግዜ ከም ዘሕልፍሎን ይነግሮም። ናብ ገዝኡ ምስ ተመለሰ ቢሊ ቅድሚ ሕጂ ናይ ሃይስኩል ተምሃራይ እንከሎ ካልኦት ተምሃሮ እናደንደነን እናሳቀየን ከም ዝነበረ ይዝክር። ብጣዕሚ ክሓዝን ስለ ዝጀመረ ድማ ካብቶም ብዙሕ ዝድንድኖም ነበሩ ተምሃሮ ንሓደ ዳኒ ዝበሃል ደው ኢሉ ይቅርታ ይሓቶ። ዳኒ እቲ ስልኪ ኣልዒሉ ምንም ችግር ከም ዘይብሉን ይቕረ ከም ዝበሎን ይነግሮ። እቲ ስልኪ ምስ ዓጽዮ ግን ግምጥል ኢሉ ኣብቲ መንደቕ ክቆትሎም እየ ኢሉ ካብ ዘዳልዮም ሰባት ሽም ዝርዝር ንቢሊ ይድምስሶ። ብጽባሒቱ ኣብ ቴሌቪዥን እቲ ዳይሬክተር ኣንደርሰን ቢሊ ትምህርቲ ቤት ንኽሓልፍ ብዙሕ ቅርሺ ከም ዝኸፈሎ ይዛረብ። ኣቦኡ ንቢሊ ብራይን እዚ ዜና እዚ ክሰምዕ እንከሎ ብጣዕሚ ተናዲዱ እቲ ካምፓኒ ንኤሪክ ንኽህቦ ምንም ጋእ ኣይበለን። ቢሊ እቲ ኩነታት ክረድኦ ክፍትን እንከሎ ዋላ ብራይን ብጣዕሚ ተናዲዱ ስለ ዝነበረ ክሰምዖ ኣይከኣለን። ቢሊ ተስፋ ስለ ዝቖረጸ ናብቲ ናይ ቀደም ህይወቱ ይምለስ። ሙሉእ መዓልቲ ንሰባት ፕራንክ እናገበርካን ቢራ እናሰተኻን ምስ ክቶም ክትዕርኽቱ ምውዓል። ቬሮኒካ ናብ ሃይስኩል ዝኣተየ ብጻዕሩን ብረሃጹን ምዃኑ ስለ ትፈልጥ ንመሰሉን ንግቡኡን ንኽካታዕ ክተእምኖ ትምክር። ክሰምዓ ስለ ዘይከኣለ ግን ናብ ውነኻሳ ትምለስ ኣይገድፈካ እናበለት ክትቅጥቅጦ ትጅምር። ናብ መሐመሲ እትያ ምስ ወፀ ድማ ከይተባኣሰ ተስፋ ቁሩፅ ከም ዘይብሉ ትነግሮ። በቲ ወገን እቶም ናይ ሳልሳይ ክፍሊ ኣዕሩኽቱ ንቢሊ ኣብ ኣፍ ደገ እቲ ናይ ዳይሬክተር ገዛ ደው ኢሎም እቲ ሓቂ ንኽዛረብን ነጻ ሰብ ንክኸውንን ከእምንዎ ይምክሩ። እዚ ሓቂ እዚ ምስ ተፈለጠ ብራይን ንቢሊ ሃይስኩል ንኽቕጽል ካልኣይ ዕድል ይህቦ። ኤሪክ ግን እዚ ሓሳብ እዚ ስለ ዘይፈተዮ ንብራይን ቢሊ እቲ ትምህርቱ ንኽውድእ ክልተ ሰሙን ጥራሕ እዩ ነይርዎ። እቲ ክልተ ሰሙን ድማ ኦሮማይ ሓሊፍኒ። እዚ ማለት እቲ ካምፓኒ ኣነ እየ ዝወርሶ ኢሉ ንብራይን ከእምኖ ይሞክር። ብራይን ግን ምስ ኤሪክ ኣይተስማዕምዐን። ኤሪክ ንቢሊ ብዙሕ ክንዕቆን ከናሽዎን ስለ ዝጸንሐ ቢሊ ተሲኡ ኣብ ሕቶን መልስን ውድድር ንኽገጥሙን እቲ ዝሰዓረ እቲ ድርጅት ንኽወርስን ይጽውዖ። እታ ትቕጽል ዓርቢ ኣብቲ ትምህርቲ ቤት ነቲ ሕቶን መልስን ውድድር ይርከቡ። ኣብ ናይ ማትስ ክላስ ቢሊ ብሓንቲ ግዜ እዩ ዝሰዓር። ኣብ ናይ ምኽሻን ክላስ ግን ኤሪክ ሓዊ ነዲዱ ስለ ዝነበረ ኣብቲ ሳብጀክት ይሰዓር። ከምኡ እናበሉ ድማ ኣብ ሓደ ሓዲኦም ኣብ ሓደ ሓዲኦም እናሰዓሩ ብብዙሕ ፊልድታት ይኸዱ። ኣብ መጠረሻ እቲ ውድድር ድማ ቢሊ ብሓንቲ ነጥቢ ንኤሪክ ይበልጾ። ብጽባሒቱ ኣብቲ ኣዳራሽ ኩላቶም ይእከቡ። ሎማዓንቲ ንብራይንና ንኤሪክ መፈላለይት ነጥብን ሕቶን ዝቐርበሉ መዓልቲ ስለ ዝኾነ ቢሊ ብዛዕባ ኢንዱስትሪ ነዊሕ ሕቶ ክሕተት እንከሎ ምንም ዘይጋነ መልሲ ይምልስ። ድሕሪኡ ኤሪክ ብዛዕባ ቢዝነስ ሓንቲ ሕቶ ክሕተት እንከሎ ቢዝነስ ፊልዱ ስለ ዘይጸንሐ ምንም ክምልስ ኣይከኣለን። እቲ ጨዋታ እሱ ብጣዕሚ ከም ዝሰዓርሎ ስለ ዝፈለጠ ተስፋ ቆሪጹ ሽጉጥ ኣውፂኡ ንቢሊ ክቆትሎ ይዳለ። ሃንደበት ግን ዳይሬክተር ኣንደርሰን እቲ ናይ ነጻ ትግል ክዳውንቲ ገይሩ መጺኡ ንኤሪክ ብድሕሪት ወቂዑ የድሕኖ። ኤሪክ ግን ብዙሕ ተጎዲኡ ስለ ዘይነበረ ቀልጢፉ ተሲኡ ንቬሮኒካ ክወቕዓ እናተዳለየ ይጸንሕ። ቅድሚ ምትኳሱ ግን ዳኒ ንኤሪክ ተኩሱ ይወቕዖ። ለካ ኣብቶም ክቆትሎም ዘዳልዮም ሰባት ሽም ዝርዝር ኤሪክ እውን ነይሩ እዩ። ቢሊ ይቅርታ ሓቲትዎ ስለ ዝነበረ ድማ እዩ ኣብቲ ምድላው ክርከብ መጺኡ ነይሩ። ብጽባሒቱ ቢሊ ናይ ምረቑ ምድላው ዝተዳለየሉ ሰዓት እቲ ናይ ኣቦኡ ትካልን ሓላፍነትን ንካሮል ክሕልፈሉ ከም ዝደሊ ይዛረብ። ምክንያቱ ካሮል ዓቕምን ክእለትን ነጻነትን ንጽህነትን ኣለዎ እዩ። ቢሊ ቅጽል ኣቢሉ መምህር ክኸውን ስለ ዝደሊ ድማ ናብ ኮሌጅ ትምህርተይ ክቕጽሎ እየ። ኣብ ቀረበ ግዜ ድማ መምህር ቢሊ ኢልኩም ክትጽውዑኒ ኢኹም ኢሉ ነቶም ተዓደምቲ የስሕቖም። ኤሪክ ክራንች ሒዙ ካብቲ ምድላው እናኸደ እናረኣናዮ እዚ ፊልም ይውዳእ። ፈቲኹሞ ከም ትኾኑ ተስፋ ይገብር። እዚ ቪድዮ ላይክ፣ ሓደሽቲ ኮይንኩም ድማ ቻናልና ሳብስክራይብ ኢልኩም ሕለፉ። ደጊምና ክሳብ ንጋነ ሰናይ ጻንሒት።